ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ከመይ ሓዲርኩም? ክብሪ ንእግዚኣብሔር ኣምላኽ ይኹን። እዚ ናይ መዓልቲ ቃል ዝብል መደብና እዩ። ብሲኣርጂ ኢንተርናሽናል ቸርች ዝተዳለወ ፕሮግራማት እዩ። ክብሪ ንእግዚኣብሔር ኣምላኽ ይኹን። ሎሚ ድማ ከምቲ ኩሉ ግዜ እንካፈሎ ናይ ህይወት ቃል ንመዓልቲ ዝኸውን ክንርኢ ኢና ማለት እዩ። ክብሪ ንእግዚኣብሔር ይኹን። ሎሚ እንካፈሎ ቃል ብስልጣን ስሙ ንሰልጥን ዝብል እዩ። ብስልጣን ስሙ ንሰልጥን። ሃሌሉያ። ናይ የሱስ ክርስቶስ ስም ኣብ ህይወት ክንስልጥነሉ ዝተዋሃበ በዓል ስልጣን እዩ። ክብሪ ንእግዚኣብሔር ኣምላኽ ይኹን። ናይ ስሙ ስልጣን፣ ናይ ስሙ ሓይሊ፣ ናይ ስሙ ክብሪ ዝተረድኦ ሰብ ኣብ ህይወቱ ብስልጣን ናይቲ ስም ክስልጥን ይኽእል እዩ። ክብሪ ንእግዚኣብሔር ይኹን። እግዚኣብሔር ኣቦ ኣብ ህይወት እንስልጥነሉ ዝዓበየ ልዕሊ ኩሉ ስልጣናት ዝኾነ ናይ ወዱ የሱስ ክርስቶስ ስም ሂቡና እዩ። በዚ ስም እዚ ዘይግበር ነገር የለን። ነገር ግን እዚ ስም ዝርድኦ ሰብ ይደሊ። ሓደ ቃል ከንብበልኩም እየ። ኣብ መልእኽቲ ጳውሎስ ናብ ሰብ ፊልጲ ምዕራፍ 2 ካብ 9 ጀሚረ ከንብበልኩም እየ። ስለዚ ኸኣ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክንብርከኽ፣ ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን እዩ። ኣምላኽ ናብ ልዕሊ ኩሉ ልዕል ዘበሎ፣ ኣምላኽ ናብ ልዕሊ ኩሉ ልዕል ዘበሎ፣ ካብ ኩሉ ስም ድማ ልዕል ዝበለ ስም ሃቦ ይብል። ኢየሱስ ንዘለኣለም ጎይታ እዩ። መጽሓፍ ቅዱስ ስለ ናይ የሱስ ክርስቶስ ስም ክዛረብ ከሎ፣ ኣብ ሰማይ ኣብ ልቢ ኣምላኽ ስለ ጎይታና የሱስ ክርስቶስ ስለ ስሙ ስልጣን ክዛረብ ከሎ፣ ኣብ ልዕሊ ኩሉ ልዕል ዝበለ ስም ሃቦ እዩ ዝብል። ኣብ ልዕሊ ኩሉ ክብል ከሎ ብዙሓት ስልጣናት ኣለዉ። ኣብ ሰማይ ተኸይድኩም ስልጣናት ኣሎ፣ ናይ መላእኽቲ ስልጣናት ግዝኣታት ኣሎ። ኣብ ምድሪ ተመጺኹም ስልጣናት ኣሎ። ኣብ ናይ ጸልማት ዓለም ተኸይድኩም ድማ ስልጣናት ኣሎ። ሕልቅነት ገዛእቲ ኣየራት እናተባህለ ዝተፈላለየ ስልጣናት ኣሎ። ነገር ግን ኣብ ልዕሊ እዞም ኩሎም ስልጣን ዘለዎም ኣስማት፣ ኣብ ልዕሊ ኩሎም ስልጥን ዝበለ፣ ልዕል ዝበለ በዓል ስልጣን ናይ የሱስ ክርስቶስ ስም እዩ። ኩሉ ብርኪ፣ ኩሉ ስም ዘለዎ ዘበለ፣ ኩሉ ስልጣን ዘለዎ ዘበለ ነዚ ስም እዚ ግዙእ እዩ። እዚ ስም እዚ ልዕሊ ኩሉ ልዕል ዝበለ ፓወር ኣለዎ፣ ልዕሊ ኩሉ ልዕል ዝበለ ሓይሊ ኣለዎ፣ ልዕሊ ኩሉ ልዕል ዝበለ ስልጣን ኣለዎ። ኣብ ሰማይ ዘስምዕ ስም ናይ የሱስ ክርስቶስ ስም እዩ። ስለዚ እዩ መጽሓፍ ቅዱስ ስለ ጸሎት ንገዛእ ርእሱ ክዛረብ ከሎ፣ "ብስመይ ገለ እንተለመንኩም" ኢሉ። ርኢኹም? ምኽንያቱ ብስሙ ዝለቐቕናዮ ጸሎት፣ ብስሙ ዝተለቐቐ ቃላት ተሰማዕነት ኣለዎ። ዋይ ተተባሃለ፣ እዚ ስም እዚ ኣብ ኩሉ ዝሰርሕን ዘድምዕን ስም እዩ። ኢየሱስ ንዘለኣለም ጎይታ እዩ። ነገር ግን እዚ ስም እዚ ኣብዚ ዘለናዮ ናይ ምድሪ ህይወትና ክንስልጥነሉ፣ ክንገዝአሉ፣ ከነድምዐሉ፣ ከነከናውነሉ መታን እግዚኣብሔር ኣቦ ብስልጣን ስም ወዱ ንኽንስልጥን ናይ ወዱ ስም ስልጣን ንዓና ይሂቡና። መጽሓፍ ቅዱስ ኣብ ግብረ ሃዋርያት ምዕራፍ 3 ሓደ ታሪኽ ኣሎ፣ ተደኣ ኣጽኒዕኩሞ። ካብ ከብዲ ኣዲኡ ጀሚሩ ለማስ ዝነበረ ሰብኣይ፣ ኣብ ኣፍ ደገ እታ ጽብቕቲ ቤት መቕደስ ኮይኑ ድማ ዝልምን ዝነበረ ሰብኣይ ነይሩ። እዚ ሰብኣይ እዚ ነቲ ለሚስዎ ዝነበረ ምልማስ ዝኸውን ፈውሲ ከም ዘይረክብ ስለ ዝፈለጠ፣ ስለ ፈውሲ ዘይኮነ ነይሩ ልማኒኡ፣ ንመዓልቲ ዘንብሮ ነገር ጥራሕ እዩ ዝልምን ነይሩ። ምኽንያቱ ካብ ከብዲ ኣዲኡ ኣትሒዙ ለማስ ስለ ዝነበረ። ኩሉ ሰብ ክሓልፍ ከሎ ድማ ንመዓልቲ ዝኸውን ነገር ገድፈሉ ነይሩ። ሓደ ግዜ ግን ካብ ኩሉ ሰብ ፍልይ ዝበሉ ክልተ ሰባት መጺኦም። እዞም ክልተ ሰባት ካብ ኩሉ ሰብ ፍልይ ዘብሎም እንታይ እዩ ነይሩ እንድሕር ኢልኩምኒ፣ ነዚ ሰብኣይ ንዘመናት መልሲ ዝሰኣነሉ፣ ንዘመናት ሕቶ ዝኾኖ ምልማስ ኣእጋሩ ንዕኡ ዝኸውን መልሲ ኣብ ውሽጦም ዝተሰከሙ ናይ እግዚኣብሔር ሰባት በዓል ሃዋርያ ጴጥሮስ መጺኦም። ናብቲ ኣፍ ደገ ቤት መቕደስ ክኣትዉ ከለዉ ድማ ምስ ረኣይዎ፣ ቅርብ ኢሎም ናባና ጠምት ኢሎሞ። ምስ ጠመትዎ፣ ገለ ካብኦም ዝረክብ መሲልዎ ምስ ጠመተ፣ ከምቶም ካልኦት ሓጻውን ድቦ፣ ገንዘብ ድቦ መሲልዎ ምስ ጠመተ፣ ወርቅን ብሩርን የብልናን ኢሎሞ። ነገር ግን እቲ ዘለና ንበካ፣ ሉክ፣ እቲ ዘለና ንበካ ኢሎሞ። ብስም ኢየሱስ ክርስቶስ ናዝራዊ ተንስእ ኢሎሞ። ሃሌሉያ። ብስም ኢየሱስ ክርስቶስ ናዝራዊ ተንስእ ኢሎሞ። እቲ ተንስእ ዝብል ቃሎም ነቲ ሰብኣይ መልሲ ሕቶኡ ዝኾነሉ ንምንታይ ተደኣ ኢልኩምኒ፣ እታ ተንስእ ትብል ቃል ብስም ኢየሱስ ክርስቶስ እያ ወፂኣ። ብስም ኢየሱስ ክርስቶስ ዝወፀ ቃል ብምሉኡ ኣካል ክለብስ ይኽእል እዩ። ኢየሱስ ጎይታ እዩ። ተንስእ ምስ በልዎ፣ እታ ተንስእ ብስም የሱስ ስለ ዝወጸት ትንሳኤ ሂባቶ ነቲ ሰብኣይ። የሱስ ንዘለኣለም ጎይታ እዩ። ኣሕዋት፣ ኣብ ናብራና፣ ኣብ ህይወትና ክንትስእ ንደልዮ ጉዳይ ኣሎ ድዩ? ካብ ዝገርመኩም፣ ተንስእ ትብል ቃልኩም ብስም ኢየሱስ ክርስቶስ ካብ ውሽጥኹም እንተ ደኣ ወጽያ፣ ዘይትንስእ ነገር የለን። ዋይ ተተባሃለ፣ እዚ ስም እዚ ልዕሊ ኩሉ ልዕል ዝበለ ስልጣን ዘለዎ ስም እዩ። ሃዋርያት ጽቡቕ ነገሮም እዚ ስም እዚ ኣብኦም ከም ዘሎ ተረዲኦምን ፈሊጦምን ስለ ዝነበሩ፣ ብዘይ ምንም ጥርጥር ከም ዘተስእዎ ፈልጡ ነይሮም። ሎሚ ንምንታይ ነገራትካ ብኣፍካ ከም ትልውጦም ዘይትኣምን? ንምንታይ ተተባሃለ፣ እዚ ኣብ ውሽጥኻ ዘሎ ስም ስልጣኑ ስለ ዘይበርሀልካ ጥራሕ እዩ። ሎሚ ግን ሓደ ነገር ይብርሀልና። ንኹሉ ዘስምዕ፣ ንኹሉ ሕራይ ዘብል ናይ ኢየሱስ ክርስቶስ ስም ምሳና እዩ ዘሎ። በዚ ስም ድላይና ክንገብር ንኽእል ኢና። በዚ ስም ዝኣሰርናዮ እሱር እዩ። በዚ ስም ዝፈታሕናዮ ፍቱሕ እዩ። ሕማም ድዩ? ነዚ ስም ይሰምዖ እዩ። ድኽነት ድዩ? ነዚ ስም ይሰምዖ እዩ። Whatever it is፣ ንናይ የሱስ ክርስቶስ ስም ዘይሰምዕ ነገር የለን። ኩሉ ስም ኣለዎ። ንኹሉ ስም ዘስምዕ ልዕል ዝበለ በዓል ስልጣን ግን ስም የሱስ ክርስቶስ እዩ። ሎሚ ሓደ ተስፋ ክነግረኩም፣ ኣብ ህይወትኩም ንዝደለኹሞ ጉዳይ ክቕይርን ክልውጥን ዝኽእል ስም ወዲ የሱስ ክርስቶስ ምሳኹም እዩ እሞ፣ በዚ ስም እዚ ሰልጥኑ፣ በዚ ስም እዚ ግዝኡ። መጽሓፍ ቅዱስ ኣብ ቆሎሴ ምዕራፍ 3 ከምዚ ዝብል ቃል ኣሎ። ሃሌሉያ። ቆሎሴ ምዕራፍ 3 ካብ 16 ከንብበልኩም እየ። ብመዝሙርን ውዳሰን መንፈሳዊ ቅነን ንሕድሕድኩም ኣስተምህሩን መዓዱን፣ ብልብኹም እውን ብጸጋ ኣምላኽ እናዘመርኩም ቃል ክርስቶስ ብኹሉ ጥበብ መሊኡ ይሕደርኩም። ብቓል ኮነ ወይስ ብግብሪ እትገብርዎ ዘበለ ኩሉ ብስም ጎይታና የሱስ ክርስቶስ ግበርዎ፣ ብእኡ ኸኣ ንእግዚኣብሔር ኣቦ ኣመስግኑ። ካብዚ ዝዓቢ ብስራት የለን። ኣይገርመኩምን? ብቓል ኮነ ብግብሪ እትገብርዎ ዘበለ ኩሉ እዩ ዝብል። ብኻልእ ኣዘራርባ፣ ኣምላኽና ከምቲ ካብ ኣፉ ዝወጸ ቃል ዘድምዕን ዝሰርሕን ዝፈጥርን፣ ናይ ደቁ ቃል ድማ ከምኡ ክኸውን ስለ ዝደለየ፣ ኩሉ ተውጽኦ ቃል ብስም ወደ የሱስ ኣውጽኦ ኢሉና። ንምንታይ ተተባሃለ፣ እንዛረቦ ኩሉ ኣድማዕን ስልጡንን መታን ክኸውን። Praise God። ቀጺሉ ኸ እትገብርዎ ድማ ኩሉ ብስም የሱስ ግበርዎ። እንታይ ክትገብሪ ደሊኺ? ትምህርቲ ብስም የሱስ ኪድ፣ ቢዝነስ ብስም የሱስ ጀምሮ። ብየሱስ ስም ዝጀመርካዮ ጉዳይ ኩሉ ርግጸኛ ኮይነ ክነግረካ ዓወት ናትካ እዩ። ንምንታይ ተተባሃለ፣ በዚ ስም እዚ ተጀሚሩ ዝፈሽል ነገር የለን። ስም የሱስ ምሳኻ እዩ። ስም የሱስ ምሳኺ እዩ። ደስ ይበልኪ። ቃል ኣፍኪ፣ ግብርኺ ኣብ ስሙ እትው እሞ ኣብ ዝኸድክዮ ስልጥንቲ ኢኺ። ሻሎም።